ተወዳደርቲ እውን ሓያላት ነይሮም። ናይ ደገ እውን በዳህቲ ነይሮም። ከም ሰንዓፈ ድማ ምስ ሰንዓፈ ተቐዳዲሙ ተዓዊቱ እምበር ምስ ኣትሌታት ኣይኮንኩን ተወዳዲረ። እቲ ናተይ መደብ ዝነበረ፣ ሰንዓፈ ምስ ሰንዓፈ ናይ ቅድሚ ሕጂ ዝነበሮ ግዜ፣ ናይ ዓሚ ዝነበሮ ግዜ ከመይ ገይሩ ሎሚ ዓመት ግዜኡ የመሓይሽ ብዝብል ፕላን ሒዙ ኣትዩ። ከምቲ ዝሓሰቦ ድማ ሰንዓፈ ምስ ኣትሌታት ወይ ምስ ሰባት ዘይኮነ ተወዳዲሩ ተዓዊቱ፣ ሰንዓፈ ምስ ሰንዓፈ ተዓዊቱ። ስለዚ እቲ ፍሉይነት እዚ ይመስል። ጽቡቕ። ኣብ ተፈላለየ ግዜ ዝሓለፈ ኣብ ሬድዮ ድማ ኣብ ዝገበርናዮ፣ ሕጂ እውን ክንሪኣ ጸኒሕና ናይ ማእገር ሰሚር ኣብ ዝገበረልካ ክዕወት እየ ሙሉእ ብሙሉእ 100 ሚእታዊት ሳልሳይ ግዜ ክዕወት እየ ሃትሪክ ክገብር እየ ኢልካ እሞ ርእሰ ተኣማንነትካ ከመይ ነይሩ? ነጎ ክትስእ ከለኻ ከመይ ይስምዓካ ነይሩ? ኣብ መደብ ማእገር እውን ገይረ ነይረ ምስ ሰሚር ጀማል ሓላፊ ሚካኤል ተኽላይ መደብ ማእገር ክዕወት ምዃነይ ኣቐዲመ ትንቢታዊ ዝኾነ ወይ ጥንቆላዊ ደይኮነስ ከምዚ መግለጻዊ ዝኾነ ሂበ ነይረ። እቲ ምኽንያት ድማ ቅድሚ ሕጂ ክልተ ግዜ ትሬን ዝሰርሕ ነይረ። ሶ ኣብዚ ሰዓት እዚ ሰለስተ ግዜ ዝሰርሕ ነይረ። ስቲል ናው ክሳዕ 24 ጉንበት ኣብ ጽዑቕ ልምምድ እየ ነይረ። በዚ ኣጋጣሚ ክዕወት ከም ዝኽእል ይርዳእኒ ነይሩ። ምኽንያቱ ኣብቲ ሳይኮሎጂ ዝበሃል ኣተሓሳስባ ወይ እቲ ናይ መጽሓፍ ምንባብ ናይ ከምዚ ምሻሎ ናይ ኣተሓሳስባ እዩ ዋላስ ኣስፊሐ መጽየ እቲ ብቕዓት ጥራይ ዘይኮነ ማለት እዩ። ብዓቢኡ ኸኣ ኣሌክስ መድሃኔ ዝተባህለ ኣሰልጣኒ እዩ። ኣሌክስ መድሃኔ ኸኣ ብዝገበሮ ሞራላውን ስነ ኣእምሮኣውን ሓገዛት ድማ 90,000 ንሰንዓፈ ደይኮነ ንኣሌክስ መድሃኔ እዩ ዝግብኦ። ካልእ ድማ ኣብዚ ቀጺለ ከይረሳዕክዎ ከለኹ የናስ ተኬ ድማ ንኣስታት ሓደ ወርሒ ነስመራ ማራቶን ንኽዳሎ ቁርሲ፣ ምሳሕ፣ ድራር፣ መግቢ ስለ ዝገበረለይ በዚ ኣጋጣሚ ሃብታም ናይ ዞባ ማእከል የናስ ተኬ ወተኬ ኣብ ዘለኻዮ ሽሕ ሰላም ይብጻሕካ። ጽቡቕ። ኣብዚ ጎደና ሰዓታት ብዘየገድስ ቀትሪ ንግሆ ምሸት ኢኻ ትጎይ። ሳልሳይ ዓመትካ ኸኣ ኣብዚ ጎደና ተዓዊትካ ኣለኻ። ሕልፊ ሰብካ ምልከተካ ድዩ ጎደና? 100 ካብ 100። ምኽንያቱ ዳርጋ ብዙሓት ክጎዩ ከለኹ ሳጓ ኣውፂኦምሉ እዮም። ተሽከርካሪ ይብሉኒ፣ ትራፊክ እውን ይብሉኒ እዮም። ምኽንያቱ ትራፊክ ዝበዝሐ ሰዓታት ኣብ ፅርግያ እዩ ዘሎ። ስለምንታይ እቲ ናይ መጓዓዝያ ወይ ናይ ተሽከርከርቲ ምንቅስቃስ ንክከታተል ማለት እዩ። ስለዚ እቲ ጋዜጠኛ ሙሴ ገብረ እግዚኣብሔር ፅርግያ ይምልከተካ ድዩ ድበልካዮ? ሶ ንግሆ፣ ቀትሪ፣ ምሸት ዳርጋ ከም ፌርማታስ ምሉእ መዓልቲ ጠጠው ኢለስ ኣብ ጽርግያ በዓል ፊያት በሎ፣ ማይጨወት፣ ጎደና ሓርነት፣ ጎዳይፍ፣ ቃሖታ፣ ፓራዲዞ፣ ማይተመናይ ወዘተ ወዘተ ዞባ ማእከል ብምሉኣ ምሉእ መዓልትን ምሉእ ለይትን ኣብ ትሬን ኣለኹ። ግን ናይ መገሻ ጉዳይ ስቲል ናብ ክሳዕ ሕጂ ፍታሕ ኣይመጻንን ዘሎ። ሰለስተ ዓመት ሃትሪክ ከብቅዕ መን ይሒዝዎ ጉዳይ ክርዳኒ ይከኣልን። ስለዚ መፍትሒ ክመጻለይ ይላቦ። ንምንታይ እዩ ከምኡ ኮይኑ ኣነ ክርዳኒ ይከኣልን። ምኽንያቱ እቶም ንስዕሮም ሰባት ጽቡቕ፣ ጽቡቕ። ኣብቲ ናይ ጸወታ ክንምለስ ስንዓፈ፣ ኣብ ጸወታ ክንምለስ ናው ኣብ ጸወታ ክንምለስ ንኦሎምፒካውያን ኣትሌታት ዕቑበ ክብሮም ጸጋይ፣ ዕቑበ ጸጋይ ስዒርካ ኢኻ መጺኻ ዘለኻ። ንስኻ ናይ ውሽጢ ዓዲ ኣትሌት ኢኻ። ከመይ ረኺብካዮም? ተመክሮኦም ካብኦም እንታይ ቀሲምካ? ብልክዕ ስዒርካዮም ኣለኻ። ምስኦም ምውዳር ግን ከመይ ረኺብካዮ? ብጣዕሚ ኣነ ምስዞም ኦሎምፒካውያን ተወዳዲረ ምዕዋተይ ሓበን፣ ደስታ፣ ኩርዓት፣ ፍስሃ፣ ፍቕሪ፣ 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 ፍቕሪ ይስምዓኒ። ስለምንታይ እዚኣቶም ኣትሌታት እዚኣቶም ፕሮፌሽን ኣብ ኦሎምፒክ በሎ፣ ኣብቲ ወርልድ ሻምፒዮን በሎ፣ ኣብ ኩሉ ዓበይቲ ውድድራት ናይ፣ ኣብ ዓበይቲ ውድድራት ናይ ዓለም ተራእዮም ብሉጽ ሪዛልት ዘምጽኡ ሰባት እዮም። ስለዚ ምስዚኣቶም ተሳቲፍካ ዓወት ከተምጽእ ኣነ ወርቂ ከም ምምጻእ እዩ ዝስምዓኒ። የውሃና፣ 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 ሰንዓፈ ካብ ሰንዓፈ ምስ ሙሴ። ጽቡቕ።